ሰላም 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 ተኸታተልቲ ናይዚ ቪድዮ፣ ኣብ ዘለኹም እምበኣር ሰላም፣ ጥዕና፣ ፍቕሪ፣ ሓጎስ ኣብ ውሽጥኹም ክነግስ እምነየልኩም። እምበኣር ሎማዓንቲ ድማ ፍልይ ብዝበለ ቪድዮ ሒዘ መፅእ ኣለኹ። እዚ ክብል እንከለኹ፣ ነዚ ቪድዮ እዚ ከቕርቦ እንከለኹ፣ ከምቲ ኩሉ ግዜ ድማ ዝብለኩም፣ ካባኹም ፈሊጠ፣ ካባኹም ንላዕሊ ተማሂረ፣ ካባኹም ንላዕሊ ተረዲኤ ኮንኩን ዘቕርበልኩም ዘለኹ። እንታይ ደኣ ናይ ብሓቂ ግን ሓደ ሓሳብ ከተልዕል እንከለኻ፣ ሓደ ሓሳብ ከተምፅእ እንከለኻ፣ ካብኡ ዝበለፀን ካብኡ ዝዓበየን ሓሳብ ድማ ካብ ሰባት ክትኸስብ ከም ትኽእል ስለ ዝኣምን እየ። ወይ ድማ ኣብ ህይወተይ እውን ብዙሕ ነገራት ካባኹም ዝኸሰብዎ ስለ ዘለኒ ድማ፣ እቲ ካባኹም ዝመፀ ናባኹም ድማ የብሎ ኣለኹ። እምበኣር እዚ ናይ ሎማዓንቲ እንሪኦ ኣርእስቲ ፍልይ ዝበለ ክኸውን ይኽእል እዩ። ንኹልና ከዓ ዝሕግዝን ንኹልና ከዓ ዘተባብዕን ንኹልና ድማ ንቕድሚት ክንስጉም ክገብረና ድማ ተስፋ ይገብር። ማለት እዚ ክብል እንከለኹ፣ ግዜ ስለ ዘለኒ ወይ ድማ ግዜ ኣብ ከጥፍኣሉ ዝሰኣንኩ፣ ግዜ ስለ ዝበዝሓኒ ኣይኮነን። እንታይ ደኣ ገለ ብኸፊል ግን ካብኡ እንዳወሰድና ነንሕድና ክንመሃሃር ነንሕድና ክንተባባዕን እዩ እቲ ዕላማ። ኦኬ፣ እምበኣር እዚ ናይ ሎማዓንቲ እንታይ እዩ ዝብል እንድሕር ደኣ ተኢልና፣ ብዛዕባ ኣመተ ደቅኻ ወይ ድማ ብዛዕባ ኣመተ ደቅና ንግበር ዝብል እዩ ማለት እዩ። ስለዚ እዚ ክብል እንከለኹ፣ ኣመተ ደቅና ንግበር ክብል እንከለኹ፣ ምናልባት ንብዙሕ ዘተኮረ ክኸውን ይኽእል እዩ። ካብቲ ብብዙሕ ግን ብሕፅር ዝበለን ብኣዝዩ ፅፉፍ ዝበልክዎ ድማ ክንርኢ ኢና። መጻኢ ናይ ደቅና ኣብ ኢድና እዩ ዝምርኮስ። ቅድሚኡ ዘሎ ግን ናይ ቅዱስ መጽሓፍ ጥቕሲ ኣምጽኤ ገለ ክብለኩም እየ። ኣብ መጽሓፍ ምሳሌ ቅዱስ ሰሎሞን ንጉስ ዝጸሓፎ እንታይ ይብል ኣሎ መሲልኩም? ንቆልዓ እታ ክኸደላ ዝግብኦ እሞ ኣርእዮ፣ ምስ ኣረገ ካብኣ ኮቶ ኣይክእለን እዩ ይብል ማለት እዩ። ብሓቂ ንቆልዓ ናይ ብሓቂ እንድሕር ደኣ ኣብቲ መጀመርታ እግሪ ተኽሉ ሀ ኢልካ እንድሕር ደኣ ኣትሒዝካዮ፣ ምስ ኣረገ ካብኡ ኣይክእለን እዩ። ምናልባት ኣብ ነብስና ክንሪኦ ንኽእል ኢና። ወለድና ብልቦና የዕብዮምና፣ ወለድና ብስነ ስርዓት የዕብዮምና። ኣብዚ ሕጂ ግዜ ከዓ እቲ ንሕና ክንገብሮ ዝግብኣና፣ እቲ ንሕና ክንረኽቦ ዝግብኣና እንዳረኸብና ንኸይድ ኣለና። ስለዚ እዚ ክብል እንከለኹ ንደቅና ካብ ስነ ስርዓት ወፃኢ ነኺዶም ኣለና ማለት ጥራይ ዘይኮነ፣ እንታይ ደኣ ናይ ብሓቂ ግን እቲ ናይ ቀደምና ክንመልሶ ኣለና ንዝብል ሓሳብ እዩ። ኦኬ፣ እዚ ክብል እንከለኹ ንደቅና ኣመት ንግበረሎም ክብል እንከለኹ፣ መጀመርታ ኣብዚ ሕጂ ዘሎ ወለዶ፣ ኣብዚ ሕጂ ዘለዉ ህፃውንቲ ንስድራ ቤቶም ኣዝዩ በቃ ካብ ምእዙዝነት ንላዕሊ ወፂኦም ኣለዉ ማለት እዩ። መብዛሕትኦም፣ ናይ ኩሉ ሰብ ኣይኮነን፣ ግን ገለ ብኸፊል ኣብ ገለ ገዛ እሞ ትኸይድ ብኣካል ዋላ ኣነ ዝሪኦ ኣለዉ ማለት እዩ። ዝፈልጦም የዕሩኽተይ ዝተፈላለዩ ዋላ ቤተሰበይ ካይተረፉ ኣለዉ ማለት እዮም። ስለዚ እቶም ቆልዑ ካብ ስነ ስርዓት ወፃኢ ትሪኦም። እዚ ማለት ባዕሎም ኣይኮኑን እቶም ቆልዑ ዝበላሸዉ ዘለዉ፣ ንሕና ኢና ነባላሽዎም ዘለና። ብኸመይ መንገዲ ነባላሽዎም? ቀዳማይ ክምእዘዙና ዘይንገብሮም ዘለና ንሕና ኢና። ደቅና ኣብዮምና፣ ደቅና ዘይተቆፅዑልና፣ ደቅና ንዓና ዘይሰምዑና ኢልና ከዓ ብዙሕ ከዓ ነማርር ኢና ማለት እዩ። ስለዚ ቀንዲ ጠንቂ ንዓና ክሰምዑና ዘይገብሮም ኪኖቲ እቲ ንሶም ዝፈልጥዎ፣ I mean ኪኖቲ ንሶም ዘይፈልጥዎ ዝነበሩ ስድነት ንሕና ባዕልና ኣፍሊጥናዮም። ብኸመይ መንገዲ? እዚኣ ንሪኣ ኣለና፣ ቴሌፎን። ቴሌፎን ባዕልና ኢና ኣላሚድናዮም። ቴሌፎን ከም ዝተሓዝ ባዕሎም ኣብ ከብዲ ኣዲኦም ከለዉ ፈሊጦሞ ማለት ኣይኮኑን። ቴሌፎን ንምንታይ ተድልየካ? ቴሌፎን ንምንታይ ትገዝኣ? ክትጥቀመላ፣ ክትድውለላ፣ ዝተፈላለየ ስራሓት ንክትሰርሓላ እዩ ማለት እዩ፣ ንክትፃወተላ ኣይኮነን። ስለዚ ንሕና ድማ ብፍላይ ማለት እዩ፣ ቁርተይ ትንክፍ ከብላ እየ፣ ደቂ ኣንስትዮ ተን ኣዴታት እየን ዳርጋ መብዛሕትኡ ኣብ ከምዚ ነቶም ቆልዑ ዝህብኦም ማለት እዩ። ቴሌፎን ይህቦም። ንምንታይ ይህቦም? ንክፃወቱላ፣ ጌም ንክርእዩላ፣ ኣብ ዩቱብ ኣትዮም ዝተፈላለዩ ናይ ቆልዑ ጌማት ድዩ ዝተፈላለዩ ብሓፈሹ ንክፃወቱ። ስለምንታይ ከምኡ ይገብራ? ኣብ ክሽነ ከይደን ንክሰርሓ፣ ንኸይረበሻ ንዝብል ሓሳባት እዩ። ኦኬ፣ ፅቡቕ እዩ። ከምኡ ጌርካ ክትህቦ፣ ካባኻ ክውል ቢልካ ንስኻ ድማ በቲ ብስነ ስርዓት ንስኻ ድማ እቲ ስራሓትካ ንኸተሳልጥ ትገብሮ ሜላ እዩ። ጽቡቕ ሜላ እዩ። እንተኾነ ግን ኣይከኣልናዮን። ብኸመይ መንገዲ ደኣ ንዕኦም ካብኡ ክንኣልዮም ወይ ድማ ካብ ቴሌፎን ንምሓዝ ክንኣልዮም ንኽእል ንዝብል እንድሕር ደኣ ተይልና፣ ቀዳማይ ኣክንዲ ቴሌፎን ምሃብ መጽሓፍ ከንብቡ ከም ዘለዎም ክንገብር ንኽእል ኢና። መጽሓፍ ከንብቡ ከም ዘለዎም ክንገብር ንኽእል ኢና። ዝተፈላለየ መጽሓፍ ማለት እዩ። ወይ ድማ ቋንቋ ክነምህሮም ንኽእል ኢና ማለት እዩ። ቋንቋ ኣብ ገዛና ጌርና፣ ኣብ ገዛና ቋንቋ ኣዲኦም ክነምህሮም ንኽእል ኢና ማለት እዩ። ምናልባት ቅድሚ ሕጂ ብዛዕባ ቋንቋ ኣደ ዝብል ቪድዮ ኣመሓላሊፈ ነይረ፣ ኣብዚ ናተይ ፔጅ ኣቲኹም ወይ ድማ ኣብዚ ቻነል ኣቲኹም ክትርእይዎ ትኽእሉ ኢኹም ማለት እዩ። ስለዚ ኣክንዲ ቴሌፎን ምሃብ ብዛዕባ እቲ ቋንቋ ኣዲኡ ንኸጽንዕ፣ ቋንቋ ኣዲኡ ንኽመሃር ክንገብሮ ንኽእል ኢና። እዚ ካብ ዓመት ንደሓር ዘሎ፣ ካብ ክርዳእ ዝኽእል፣ ካብ ክሰምዕ ዝኽእል ምስ ኣኸለ ከነላማምዶ ንኽእል ኢና ማለት እዩ። ዕድመ ይፈልን እዩ። ጃስት ካብቲ ክርድኦ ዝኸኣለ ቋንቋ ኣደ ናይ ምስማዕ ተኽእሎኡ ክዓቢ ምስ ከኣለ ካብኡ ንደሓር ክንገብሮ ንኽእል ኢና። ስለዚ ኣክንዲ ቴሌፎን መጽሓፍ፣ ኣክንዲ ቴሌቪዥን ድማ እንታይ ክገብሩ ኣለዎም? እንታይ ክገብሩ ኣለዎም? ክጽሕፉ ከም ዘለዎም፣ ቋንቋ ኣዲኦም ድዩ፣ ቋንቋ እቲ ዘለዎ ሃገር ድዩ፣ ክጽሕፉ ከም ዘለዎም ኣብ ገዛና ናይ ባዕሎም መምሃራን ንኹን ማለት እዩ። ናይ ባዕሎም መምሃራን ንኹን። እንድሕር ደኣ ዝሕግዙና ተሃልዮምና ኸዓ፣ ኣብነት ደቅና ክኾኑ ይኽእሉ እዮም፣ ዝዓበዩ ዝጎበዙ ማለት እዩ፣ ክሕግዙና ይኽእሉ። ስለዚ እዚ ቴሌፎን ምሃብ ናይ ብሓቂ፣ ናይ ብሓቂ ሕልፍ ብዝበለ ስድነት ኣውፂእዎም ኣሎ። እቲ ስድነት ከ ካበይ ኣምፂኦሞ እንድሕር ደኣ ተይልና፣ ካብ ስድርኦም ኣይኮኑን ወሪሶሞ፣ ወይ ድማ ካብቶም ኣቦን ኣደን ኣይኮኑን ወሪሶሞ፣ ካብ ቤተሰቦም ኣይኮኑን ወሪሶሞ፣ ካብ ሶሻል ሚድያ። ሶሻል ሚድያ ንኩሉ ዝሓቆፈ፣ ንኩሉ ዘማልኦ፣ ጽቡቕ ኣሎ፣ ሕማቕ ኣሎ። ስለዚ እቶም ቆልዑ ኸ እንታይ እዮም ክገብሩ? ዘይፈልጡ ናብታ ሓንቲ ይጥውቑ፣ እታ ሓንቲ ሒዛቶም ናብታ ሓንቲ ትኸይድ። ስለዚ ሕማቕ ይርእዩ እሞ፣ ሕማቕ ከም ዝግበር ከኣ ኣብኡ ይፈልጡ። ንወለዶም ከኣ ዘይእዘዝዎም ማለት እዩ። ወረ ናይ ገለስ ብጣዕሚ ሕልፍ ዝበለ፣ ምናልባት ክስምዓኩም ይኽእል እዩ፣ ግን ክንመሃረሉ ስለ ዘለና ሓቅነት ከኣ ስለ ዝኾነ ማለት እዩ። ናይ ገለ ገለ ሕልፍ ዝበለ እዩ። ምእንቲ መግቢ ክበልዕ ቆልዓ ቴሌፎን ዝህብዎ ኣለዉ። እንዳበልዐ ድማ በስመ ኣብ ከይበለ፣ ወይ ድማ በቲ ሃይማኖቱ ከይጸለየ ቴሌፎን እንዳረኣየ በዚ ታደ ተኸልሶ ማለት እዩ። በዚ ታደ ተኸልሶ። እሱ እንታይ ትህቦ ኣላ ኣይርእን ኣሎ። ናብዚ እዩ እቲ ውንኡ ተሰሊቡ ዘሎ፣ ወይ ድማ ውንኡ ናብዚ እዩ ዝርኢ ዘሎ ማለት እዩ። ኩሉ ቆልዑ ኣብዚ እዩ ዘሎ። እንታይ ዓይነት ጌም ወረ ናይ ገለገለስ ብጣዕሚ ድማ ዘሕዝነካ ናይ ተኹሲ፣ ናይ ጌም ማለት እዩ ኮይኑ ዝቃተልሉ ናይ ኩናት፣ ዝተሓራረድሉ ናይ ኩናት፣ ሕማቕ ነገር ከምኡ ከዓ ዝርኢ ኣለዉ። ስለዚ ንሰብ ይቕተል ምዃኑ ኣብኡ ተላሚድዎ ኣሎ። ንሰብ ድማ ክትቀትሎ መሰል ከም ዘለካ ኣብኡ ይርዳእ ኣሎ። ኣብኡ ይርዳእ ኣሎ። ስለዚ ደቅና መጀመርታ ክውለዱ እንከለዉ እዚኣ እዮም። እዚኣ ንሪኣ ኣለና። ጻዕዳ ወረቐት እንታይ ኣለዋ? ዝኾነ ጽሑፍ የብላ። ክጽሕፈላ እየ። እንታይ ኮይና ኣላ? ጽሑፍ ኣለዋ። ጻዕዳ ነይራ፣ ኣነ ዝሃብክዋ ተቐቢላትኒ። ኣነ ዝሃብክዋ ኣስፊራትለይ። ስለዚ ናይ ደቅና ርእሲ ድማ ልክዕ ከምዛ ከርእየኩም ዝጸናሕኩ ጻዕዳ ወረቐት ከምኡ ጻዕዳ እዩ ኮይኑ ዝጸንሕ። እንተኾነ ግን ንሕና እንታይ ንሕንጥጠሉ ኣብኡ፣ እንታይ ንጽሕፈሉ ኣብኡ ኣባና እዩ ዝምርኮስ። ኣቱም ኣሕዋተይ፣ እስኪ ናብ ስድራና ንመለስ። ስድራና ኣብ ርእስና እንታይ እዮም ጽሒፎምልና? ፍርሃት ኣምላኽ፣ ሰብ ምኽባር፣ ባህልኻ ምፍላጥ፣ ንሰብ ናይ ብሓቂ ለጋስ ንኽትከውን፣ ሓጋዚ ንኽትከውን፣ ኩሉ ነገራት እቲ ጽቡቑ ዘበለ ኣብ ርእስና ጽሒፎምልና። ስቲል ናው ድማ ኣይተደምሰሰን። ክሳብ እዚ ሕጂ ግዜ ድማ ነኽብሮም ኣለና። ክሳብ እዚ ሕጂ ድማ ነፍቅሮም ኣለና። መን ኣሎ እስኪ ነቦኡን ነዲኡን ዝጸልእ? ኢዱ ሓፍ የብለለይ።